عدخم عد جننت عدي نجيفهم لحرقته عد هايمانتهم صنع عد هافتام بهلي ما خلاد ما سميناويت كوكب كتما مقلة زيادة كم استوى كله ما خل تجراي زخنت مقلة أب تجراي زلوا بهلتات أب من لا يمزركبوا ينفرست مقلة زدالة وين الزفافير المساكن والقصاصات اللي له سكنات بخمس عينات من قديو زلمي ركبنا يزلام مسكلو بسلام مسحرنا أبصحكم في الفتو لذكر أمزي عيتن عللتان زرعيناي مشتن عامة مرت بفلاي دمام عبزي نايچوم عبوتا مسقل مول حدا عبي وعلى يكاين كم زلو زفلتيو مبل 13 وباقي حزباوي ويا نحر لتግራይ كم استجمر يفلتمو ابت بعال زنبرو اغايشنا نابز بعال كحوسيون بفلاي دما دبرتيون ገብረ ሚካኤል نابز بعال كم زحوسو حزي حبريتا بصحنا ስለዘሎ تعجزتي لا تتصفنا بعلنا ون قلنا قلني كنفرنا مرحزي لا تمساوي تقابو تشال
خبركم واجايشنا بتعامل دس بالبعل مسكالي زكاير زلو عبزح زوان كبر مكتل رئيس المحضر بهراوي كللاوي منجست تግራይ كبر دكتور دبرتسيون ገብረ ሚካኤል አቱ ስለዘለው ብዕልልታ ጣብዒት ንሰንዮም የክቡር ዶክተር ደብረጽዮን ገብረ ሚካኤል ብዕልልታ ጣብዒት ንቀበሎም ሕዚ አቱ ስለዘለው خبركم أبلات بيت مرتي سنبت أتي مزمور متصالي كفاونيو مرها قبرنا كنجمر سلازخنا بمسارتهم كهنات اللي كاونتن زحازوا مرها قبري كنجمر سلازخنا حادق زي بوتا هم تحزلنا نحطت
በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሓደሻብ ሰንበት ትምህርቲ የፅንሕሞ ፕሮግራምና ክንኸዲና ሓደ ጊዜ ፅንሕና ሓደ ጊዜ ትግራይ ርእሰ ከተማ መቐለ ሃገረ ስብከት ሊቀ ጳጳስ ናይ ቅዱስ ሲኖዶስ አባል ዝተኸበሩ ናይ ስራሕ ክፍለ ሓለፍትን ናይ ወረዳ ሊቃነ ካህናትን አድባራት ገዳማት መማሓደርቲ ናይ ክልልና ሰብ ስልጣናት አማኸላ ስለልተረከቡ እግዚአብሔር ተኸበረ ይተመስገነ ይሁን ብምዃኑ እዚ ካልኣይ መሰረታዊ ዕላማ ረብሑን ትርጉምን ዘርኢ እዩ። እቶም ዝተጠቐሱ ዕላማታት ከመይ እናተገበሩ መፅኦም እቲ በዓል ብትልምን ብስርዓትን ይምራሕ ስለ ዓወት ምጥያሽ ስዒቡ ሕጋዊ ማሕበር ምዃኑ ስዒቡ ምሳና ንምስራሕ ድሌት ዘለዎም አካላት እውን ወሲኹ እዩ። ብመሰረት እዚ ኣብ መወዳእታ 2007 ንመዝገብ ይኣምን ርሑስ በዓል የቐኒየለይ ትግራይ ድማ ናይ ሃገርና ተጋዳትን ሕምብርቲ ብምዃና ይገብር ኣብ ዓበይቲ ኣኻውሕ ቆሪፆም ጠጠው ኣፍ ደገ ፅልኢት ዝሓግዝ ተዓብተሉ ሓይሊ ሓድነትን ምክብባርን ዘረጋግፀሉ መንፈስና ፍስሓን ሳነት ዝኾነ ሰብ ሞያን ወነንቲ ፍላክስ ዲዛይንና ብፍትዋ ሰፊሕ ርኢቶ ህዝቢ ዘገናዘበ ማስተር ፕላን ልምዓት ጮምዓ ተዛዚሙሉ ብዙይ ወጀረ ፍሮይ ሰገናት ውሳትን ምስተፈላለዩ ኩሉ እቲ ኣብ ከተማ መቐለ ዘሎ ነዋሪ ኣብዚ መፅኡ ክከታተሉን እሞ ደጊምና እንኳዕ ናብ በዓል ክኾነልኩም በመመናይ ሕዚ ድምፃዊ ጽጋቡ ተሻለ እዩ ናብዚ ናብ ከምኡ ድማ ቢራ ራያ ስፖንሰር ገይሮም ኣለዉ ክብረት ይሃበልና ዝኸበሩ ክቡር ምክትል ርእሰ ምምሕዳር ብሄራዊ ክልላዊ መንግስቲ ትግራይ ካብዚ በዓል እዚ መልእኽቲ ሕልፎም ይምለሱ ስለ ዘለዉ እስቲ ብጣዕዒት ንስንዮም ብጣዕዒትን ምዕብልታን ንስንዮም ክብረት ይሃበልና ናይ ሽልማት ስነ ስርዓት እዩ ሕፅር ዝበለ ብጣዕሚ ድምሪት ሃይማኖታዊ ስርዓት ክቅፅል እዩ ደጊምና እንኳዕ ንብርሃን መስቀሉ ብሰላም መፅሐ ተሸለምቲ ክብረት ይሃበልና ብምቕፃል ድማ ንጉስ ስሬት ጎይ
ገብረ
ወትረ ይሴማ በኢትዮጵያ ወትረ ይሴማ በኢትዮጵያ ሃሌ ሃሌ ሃሌሉያ አሜን ሃሌሉያ ሃሌሉያ ሃሌ ሃሌ ሃሌሉያ አሜን ሃሌሉያ ሃሌሉያ ተሰቅለ ሰማያዊ በይደ መሬታዊ ተሰቅለ ሰማያ ሃሌሉያ ሃሌ ሃሌ ሃሌሉያ አሜን ሃሌሉያ ሃሌሉያ ተሰቅለ ሰማያዊ